ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብቲ ካብ 19 ክሳብ 26 ለካቲት ኣብ ሩዋንዳ ዝካየድ መበል 15 ዙር ሩዋንዳ፣ ሓሙሽተ ምስ ሃገራዊት ጋንታ ኤርትራ፣ ሓሙሽተ ድማ ምስ ካልኦት ክለባት ብምዃን ብሓፈሻ 10 ኤርትራውያን ተቐዳደምቲ ክሳተፉ እዮም። ዙር ሩዋንዳ ናይ 2.1 መዐቀኒ ዘለዎ ውድድር ኮይኑ፣ ብሓፈሻ ኣብቲ ውድድር ካብ 20 ጋንታታት ዝተዋጽኡ 100 ተቐዳደምቲ ክወዳደሩ እዮም። ንሃገራዊት ጋንታ ኤርትራ ወኪሎም ካብ ዝወዳደሩ ተቐዳደምቲ ንዙር ሩዋንዳ ኣብ 2010 ዝተዓወተሉ ገዲም ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት፣ ሃገር ዓንደማርያም፣ ዩኤል ሃብተ፣ ኣኽሊሉ ኣረፋይነን ዓወት ኣማንን ኮይኖም ብኣሰልጣኒ ሙሴ ኣሴል እናተኣልዩ ውድድሮም ከካይዱ እዮም። ብዘይካዚ ምስ ጋንታ ባይክ ኤ ዝወዳደር ዕዉት ዙር ሰርቢያ 2022 ዳዊት የማነ ምስ ጋንቱ ብምዃን ንብጫ ማልያ ክወዳደር እዩ። ምስ ጋንታ ባርዲያኒ ዝወዳደር ቻምፒዮን ኣፍሪቃ 2023 ሄኖክ ሙሉብርሃን፣ ምስ ጋንታ ትሬንጋኖ ዝወዳደር መትከል እዮብ፣ ከምኡውን ምስታ ብኤርትራዊ ኣሰልጣኒ ኣኽሊሉ ሃይለ እትስልጥን ኮንቲነንታል ጋንታ መይሳረስ እውን ኣብ ሽወደን ዝቕመጡ ኣሮን ኣይጽገብን ኣቤል ብርሃንን ኣብዚ ውድድር ክሳተፉ እዮም። ኣብ 2022 ሃገራዊት ጋንታ ኤርትራ ንቅጥዕታት ኮሮና ቫይረስ ስለ ዘየማልአት ኣብቲ ውድድር ከም ዘይተሳተፈት ዝዝከር ኮይኑ፣ ናትናኤል ተስፋጽዮን፣ መትከል እዮብን ሄኖክ ሙሉብርሃንን ጥራይ እዮም መምስ ክለባቶም ተሳቲፎም። ናትናኤል ተስፋጽዮን ድማ ዕዉት ብጫ ማልያ ናይቲ ውድድር ኮይኑ ከም ዝተዓወተ ዝዝከር እዩ። ካብ ኤርትራውያን ተቐዳደምቲ እቲ ዝበዝሐ ግዜ ኣብ ዙር ሩዋንዳ ዝተሳተፈ መትከል እዮብ ኣብ 2013፣ 2015፣ 2016 ከምኡውን ኣብ 2017 ብድምር ሓሙሽተ ግዜ ተዓዋቲ መድረኽ ክኸውን እንከሎ፣ ኣብ 2016 ከምኡውን ኣብ 2017 ድማ ኣብ ብጫ ማልያ ክልተ ግዜ ካልኣይ ብምዃን ውድድሩ ዛዚሙ። ኣብ ቻምፒዮን ኣፍሪቃ 2023 ኣብ ናይ ውልቂ ናይ ግዜ ውድድር ሳልሳይ፣ ኣብ ናይ ጋንታ ናይ ግዜ ውድድር ካልኣይ፣ ኣብ ናይ ጽርግያ ውድድር ቀዳማይ፣ ከምኡ ድማ ኣብ ዙር ጋቦን ሓንሳብ ካልኣይ፣ ሓንሳብ ሳልሳይ፣ ክልተ ግዜ ድማ ራብዓይ ብምውጻእ ኣብ ጽቡቕ ቁመና ከም ዘሎ ዘመስከረ ሄኖክ ሙሉብርሃን ኣብ ዙር ሩዋንዳ ሓደ ካብ ተፈራሕቲ ተቐዳደምቲ ኮይኑ ክቐርብ እዩ። መርበብ ሓበሬታ ፕሮ ሳይክሊንግ ስታትስ ነዚ ውድድር ክዕወትሉ ይኽእሉ እዮም ካብ ዝበሎም ተጻወትቲ ተቐዳዳማይ ጋንታ ሳውንዳል ኩዊክ ስቴፕ ቬሮን ኢታብ፣ ኣብ 2022 ኣብ ብጫ ማልያ ንናትናኤል ተስፋጽዮን ተኸቲሉ ካልኣይ ዝወጸ ተቐዳዳማይ ጋንታ ትሬንጋኑ ቡዲያክ ኣንቶኒሊ፣ ተቐዳዳማይ ባርዲያኒ ፊሊፖ ፊዮሪሊ፣ ሄኖክ ሙሉብርሃንን ዳዊት የማንን ይርከብዎም። ዙር ሩዋንዳ 2.2 እንከሎ፣ ኣብ 2010 ዕዉት ብጫ ማልያ እቲ ውድድር ዝኾነ ገዲም ተቐዳዳማይ ዳንኤል ተኽለሃይማኖት ድሕሪ ነዊሕ ዓመታት ናብቲ ውድድር ምምላሱ ብዙሓት ሩዋንዳውያን ኣብ ማሕበራዊ መራኸቢ ናይ እንቋዕ ብደሓን መጻእካ መልእኽትታቶም ክጽሕፉ ተራእዮም። ዳንኤል ተኽለሃይማኖት ኣብ 2015 ኣብ ቱር ዲ ፍራንስ ኣብ ቀዳሞት መዓልታት ኣንበሳ ዓቐብ ብምዃን ኣብቲ ውድድር ማልያ ዝወነነ ቀዳማይ ጸሊም ኣፍሪቃዊ ብምዃን ታሪኽ ዝሰርሐ ተቐዳዳማይ እዩ። ዳንኤል ተኽለሃይማኖት ኣብ 2010 ቻምፒዮን ኣፍሪቃ፣ ኣርባዕተ ግዜ ቻምፒዮን ኣፍሪቃ ናይ ውልቂ ናይ ግዜ ውድድር፣ ሓሙሽተ ግዜ ቻምፒዮን ኤርትራ ናይ ውልቂ ናይ ግዜ ውድድር፣ ሰለስተ ግዜ ድማ ቻምፒዮን ኤርትራ ብምዃን ሰፍ ዘይብል ሃገራውን ኣህጉራውን ዓወታት ዘመዝገበ ተቐዳዳማይ እዩ። ኣብዚ ካብ ዝመጽእ ሰንበት ጀሚሩ ዝካየድ ዙር ሩዋንዳ ድማ ምስ ንኣሽቱ ኣባላት ሃገራዊት ጋንታ ብምዃን ጸወታታት ኣብ ምንባብን ተመክሮ ተጠቒሙ ነቶም ንኣሽቱ ኣብ ምእላይን ካብኡ ሓሊፉ ድማ ነቲ ኣብ 2010 ዝተዓወተሉ ውድድር ዳግማይ ንኽዕወተሉ ክጻወት ምዃኑ ግምታት ኣሎ። ኣብ ዝሓለፉ ዓመታት ተቐዳደምቲ ብሓፈሻ 937 ኪሎ ሜተር እዩ ሸፊኖም ነይሮም። ኣብዚ ናይ ሎሚ ዓመት ግን ኣብ ክልተ መድረኻት ምምሕያሻት ብምግባር ሓፈሻዊ ርሕቐት ናብ 1129 ኪሎ ሜተር ክብ ኢሉ ኣሎ። ኣብ 2022 ኣብ ዝተኻየደ ዙር ሩዋንዳ ኤርትራዊ ናትናኤል ተስፋጽዮን ምስ ኢጣልያዊት ጋንታ ትሮን ሆፐ ኣንድሮኒ ጂያካቶሊ ብምዃን ንኻልኣይ ግዜኡ ተዓዋቲ ብጫ ማልያ እቲ ውድድር ክኸውን ምኽኣሉ ዝዝከር እዩ። ናትናኤል ተስፋጽዮን ኣብ 2020 ነቲ ውድድር ተዓዊትሉ ምንባሩ ዝዝከር ኮይኑ፣ ዙር ሩዋንዳ ኣብ 2019 ናብ ደረጃ 2.1 ክብ ካብ ዝብል እቲ እንኮ ነቲ ውድድር ክልተ ግዜ ዝተዓወተሉ ተቐዳዳማይ ክኸውን ክኢሉ እዩ። ብሓፈሻ ዙር ሩዋንዳ ናብ ደረጃ 2.1 ክብ ኢሉ ካብ ዘካየዶ ኣርባዕተ ውድድራት ኤርትራውያን ነቲ ሰለስተ ክዕወትሉ ክኢሎም እዮም። ኣብ 2019 መርሃዊ ቅዱስ፣ ኣብ 2020 ከምኡ ድማ ኣብ 2022 ናትናኤል ተስፋጽዮን፣ ኣብ 2021 ድማ እቲ እንኮ ንዙር ሩዋንዳ ክዕወተሉ ዝኸኣለ ኤውሮጳዊ እስጳኛዊ ክርስቲያን ሮድሪገዝ ክዕወትሉ ክኢሎም። እቲ ካልእ ንዙር ሩዋንዳ 2023 ድምቀት ካብ ዝሃብዎ ሓደ ንቱር ዲ ፍራንስ ኣርባዕተ ግዜ፣ ንቮልታ ስጳኛ ድማ ክልተ ግዜ ዝተዓወተሉ ምስ ጋንታ እስራኤል ፕሪምየር ቴክ ዝወዳደር ክሪስ ፍሩም ምስ ጋንቱ ብምዃን ኣብዚ ውድድር ክሳተፍ ምዃኑ እዩ። ሃገራውያን ጋንታታት ኤርትራ፣ ደቡብ ኣፍሪቃ፣ ኣልጀርያ፣ ሞሮኮ፣ ዓባይ ብሪጣንያን ሩዋንዳን ኣብ ዙር ሩዋንዳ ዝተሳተፋ ሃገራውያን ጋንታታት ክኾና እንከለዋ፣ ክለባት እስራኤል ፕሪምየር ቴክ፣ ቶታል ኤነርጂስ፣ ባርዲያን UCSF፣ ኖቫ ኖርዲስክ፣ Q36.5፣ ኢስካልተል፣ ኢስኳዲ፣ ቦልተን ኢኩስቴት፣ ባይክ ኤይድ፣ ታርቱ 2024፣ EF ኤዱኬሽን፣ ሳውንዳል ኩዊክስቴፕ፣ ቤንዴክስ፣ ቻይና ግሎሪ፣ ትረንጋኖ ፖሊገን ድማ እተን ኣብ ዙር ሩዋንዳ ዝሳተፋ ክለባት እየን። ቅድሚ ሕጂ ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2013 ደይላን ግሪንላስቶን፣ ኣብ 2014 ቫላንስ ንዴሽንጋ፣ ኣብ 2015 ቦስኮ ንሰንጊማና፣ ኣብ 2016 ቫላንስ ንዴሽንጋ፣ ኣብ 2017 ጆሴፍ ኣሮርያ፣ ኣብ 2018 ሳሙኤል ሞጉሻ፣ ኣብ 2019 መርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን፣ ኣብ 2021 ክርስቲያን ሮድሪገዝ፣ ኣብ 2022 ድማ ናትናኤል ተስፋጽዮን ነዚ ውድድር ተዓዊቶምሉ ምንባሮም ዝዝከር እዩ። ጽቡቕ ዕድል ንሃገራዊት ጋንታ ብሽክለታ ኤርትራ። ግጥማት ፕሪምየር ሊግ እንግሊዝ ሎሚ ሰሉስ ምሸት ብግጥም ኣርሰናል ኣንጻር ማንቸስተር ሲቲ ቀጺሉ ከምሲ እዩ። ዝሓለፈ ቀዳመ ሰንበት ኣርሰናል 2 ነጥቢ ኣባኺና ብምምጻእ፣ ማንቸስተር ሲቲ ድማ ኣብ ልዕሊ ኣስቶን ቪላ ብምዕዋት እቲ ዝነበረ ናይ ነጥቢ ፍልልይ ምስ ሓደ ተረፍ ጸወታ ኣርሰናል ናብ 3 ነጥቢ ወሪዱ ኣሎ። እዚ ማለት ድማ ማንቸስተር ሲቲ ኣብዚ ግጥም ምስ እትዕወት ብጸብለልታ ሸቶ ድሕሪ ነዊሕ ኣዋርሕ ናብ መሪሕነት ሰሌዳ ፕሪምየር ሊግ እንግሊዝ ክትምለስ እያ። እዚ ዝተገልጸ ነጥቢ ድማ ነዚ ናይ ሎሚ ምሸት ግጥም ካብ ዘኽበዶ እዩ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ነዚ ግጥም ኣመልኪቱ ኣብ ዝገበሮ ጋዜጣዊ መግለጺ፣ ናብ ፕሪምየር ሊግ እንግሊዝ ካብ ዝመጽእ ኣንጻርታ ዝሓየለት ኣርሰናል ክገጥም ብምባል መሰረታዊ ምትዕርራይ ኣርሰናል ኣድኒቑ። ኣርሰናል ኣብ ዝሓለፉ 10 ግጥማት ፕሪምየር ሊግ እንግሊዝ ኣብ ልዕሊ ማንቸስተር ሲቲ ክትዕወት ኣይከኣለትን፣ ኣብ ኩሎም ተረቲዓ። እዚ ኣሃዝ ድማ ማንቸስተር ሲቲ እታ ን10 ግጥማት ዝኣክል ብኣርሰናል ክትርታዕ ዘይከኣለት እንኮ ጋንታ ይገብራ። ካብዚ ብተወሳኺ ማንቸስተር ሲቲ ናብ ኤምሬትስ ተጓዒዛ ኣብ ዘካየደቶም ዝሓለፉ ሽዱሽተ ግጥማት ፕሪምየር ሊግ እንግሊዝ ኣብ ኩሎም ተዓዊታ እያ። ኣብዚ ናይ ሎሚ ምሸት ጸወታ ዓወት ምስ እተመዝግብ ድማ እታ ናይ ፈለማ ጋንታ ኣብ ሸውዓተ ተኸታተልቲ ግጥማት ኣብ ኤምሬትስ ኣብ ልዕሊ ኣርሰናል ዝተዓወተት ጋንታ ክትከውን እያ። ኣሰልጣኒ ኣርሰናል ሚኬል ኣርቴታ እቲ እንኮ ንማንቸስተር ሲቲ ክስዕር ተጸጊሙ ዘሎ ኣሰልጣኒ እዩ። ከም ኣሰልጣኒ ኣርሰናል ኣርቴታ ንማንቸስተር ሲቲ ኣብ ሓሙሽተ ግጥማት ክጻወታ እንከሎ ኣብ ኩሎም ተረቲዑ። ኣርሰናል ኣብ ዝሓለፈ ዓመተ ስፖርት ኣንጻር ማንቸስተር ሲቲ ኣብ ኢትሓድን ኤምሬትስን ኣብ ዘካየደቶም ክልተ ግጥማት ክልተ ተጻወትታ ብቀይሕ ካርድ ከሲራ። ግራኒት ዣካ ኣብ ኢትሓድ፣ ጋብርኤል ማጋላስ ድማ ኣብ ኤምሬትስ። ኣርሰናል ኣብ ዝሓለፉ ሽዱሽተ ግጥማት ፕሪምየር ሊግ እንግሊዝ ሓደ ዓይነት ተሰለፍቲ ንሜዳ ልኢኻ። እዛ ጋንታ ኣብ ሸውዓተ ግጥማት ተመሳሳሊ ቅዲ ሒዛ ኣትያ ኣይትፈልጥን። ኣርሰናል ኣብዚ ዓመተ ስፖርት ንፈለማ ግዜ ኣብ ክልተ ተኸታተልቲ ግጥማት ክትዕወት ኣይከኣለትን። ኣብ ጉዲሰን ፓርክ ብኤቨርተን 2-0 ተረቲዓ፣ ኣብ ኤምሬትስ ድማ ኣንጻር ብረንትፎርድ ገጢማ ማዕረ 1-1 ተፈላልያ። ይኹን እምበር ኣርሰናል ኣብ ዝሓለፉ 13 ግጥማት ኣብ ኤምሬትስ ክትሰዓር ኣይከኣለትን። ኣብ 11 ተዓዊታ፣ ኣብ ክልተ ድማ ማዕረ ተፈላልያ። ማንቸስተር ሲቲ ዕለተ ረቡዕ ኣብ ዘካየደቶም 22 ግጥማት ፕሪምየር ሊግ እንግሊዝ ኣብ ኩሎም ተዓዊታ እያ። እዚ ድማ ኣብ ታሪኻ እታ ናይ ፈለማ ጋንታ ይገብራ። ኣብዚ ግጥም ብወገን ኣርሰናል ጋብርኤል ጄሱስን ሙሐመድ ኤልነንን ዘይርከቡ ተጻወቲ ክኾኑ እንከለዉ፣ ሪስ ኔልሰንን ኤሚል ስሚዝ ሮውን ድማ ነዚ ግጥም ዝበቅዕ ቅዋም ኣይሓዙን። ብወገን ማንቸስተር ሲቲ ናይ ማእከል ተኸላኻላይ ጆን ስቶንስ ብናይ ሰለፍ መጉዳእቲ ኣብዚ ግጥም ዘይህሉ ተጻዋታይ እዩ። ኣብ ግጥም ኣንጻር ኣስቶን ቪላ ምስ ኣርጀንቲናዊ ሓላው ልዳት ኤሚሊያኖ ማርቲነስ ዝተጋጨወ ሃላንድ ኣብዚ ግጥም ምስላፉ ኣብ ምልክት ሕቶ ኣትዩ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ዝሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።